ቀዳመይቲ መልእኽቲ ቅዱስ ጳውሎስ ናብ ጢሞቴዎስ ምዕራፍ 3 መራሕቲ ቤተ ክርስቲያን ኤጲስቆጶስ ክሽየም ዝደሊ ሰናይ ነገር ይምነ ዝብል ቃል ሓቂ እዩ። እምበኣር ኤጲስቆጶስ ዝኸውን ነቐፋ ዘይብሉ ሰብኣይ ሓንቲ ሰበይቲ ብመጠን ዝነብር ንባዕሉ ዝመልኽ ብስርዓት ዝነብር ተቐባሊ ጋሻ ብቑዕ መምህር ዘይሰክር ዘይበኣስ ሕያዋይ ዘይተሃላለኽ ፈታዊ ገንዘብ ዘይኮነ ቤተሰቡ ብጽቡቕ ዘመሓደረን ብቕንዕና ዝእዘዙ ውልድ ዘለውዎን ይኹን። ስድርኡ ብስነ ስርዓት ከመሓድር እንተዘይክኢሉ ነታ ቤተ ክርስቲያን እግዚአብሔር ደኣ ከመይ ገይሩ ከመሓድራ ይኽእል? ብትዕቢት ተነፊሑ ከም ዲያብሎስ ኣብ ፍርዲ ምእንቲ ኸይወድቕ ሓዱሽ ዓማኒ ኣይኹን። ግና ኣብ ቅለትን መጻወድያ ዲያብሎስን ምእንቲ ኸይወድቕ በቶም ዘይኣምኑውን ጽቡቕ ምስክርነት ዘለዎ ክኸውን ይግባእ። ብዛዕባ ዲያቆናት እውን ከምኡ መስተውዓልቲ ቃሎም ዘይለዋውጡ መስተ ዘየብዝሑ ሕርፋን ገንዘብ ዘይብሎም ነቲ ናይ እምነት ምስጢር ብንጹሕ ሕሊና ዝሕሉ ክኾን ይግባእ። ንሳቶም እውን ቅድም ይመርመሩ ነቐታ ዘይብሎም ኮይኖም እንተተረኺቦም ድማ ብድቁና የገልግሉ። ኣንስቲ እውን ከምኡ መስተውዓልቲ ዘይሓምያ ብመጠን ዝነብራ ንኹሉ እውን እሙናት ክኾና ይግባእ። ዲያቆናት ነፍሲ ወከፎም ሰብ ሓንቲ ሰበይቲ ደቆምን ስድራኦምን ብጽቡቕ ዘመሓድሩ ይኹኑ። ብጽቡቕ ዘገልግሉ ዲያቆናት ዓብዪ መዓርግ ይረኽቡ። ብኢየሱስ ክርስቶስ ብዘሎ እምነት ትብዓት ክረኽቡ ይኽእሉ እዮም። ዓብዪ ምስጢር ኦ ጢሞቴዎስ ናባኻ ቐልጢፈ ከም ዝመጽእ ተስፋ እናገበርኩ ነዚ መልእኽቲ እዙይ ጽሕፈልካ ኣለኹ። እንተደንጎኹ ግና ኣብታ ቤተ እግዚኣብሔር ኣብታ ናይ ሓቂ ዓምድን መሰረትን ዝኾነት ቤተ ክርስቲያን ሕያው እግዚኣብሔር ከመይ ምንባር ከም ዝግባእ ንኽትፈልጥ ጽሒፈልካ ኣለኹ። እወ እቲ ብስጋ ሰብ ተገለጸ፣ ብመንፈስ ጸደቐ፣ ብመላእኽቲ ተረኣየ፣ ኣብ መንጎ ኣሕዛብ ተሰብከ፣ ኣብ ዓለም ተኣምነ፣ ብኽብሪ ዓረገ ዝብል ናይ እምነትና ምስጢር ብርግጽ ዓብዪ እዩ። ምስጋና ንኣብ ንወልድ ንመንፈስ ቅዱስ